ንሕና። ናይ ብሓቂ መሓዙት ኮይኖም ዶ? እሞ ኣነ ንስኹም ናይ ብሓቂ መሓዙት እንዲና። ስለዚ? ስለዚስ ከይተሓባባእና ነዕልል። ቅድሚ ሕጂ እንዳሓባእ ክተዕልልኒ ነይርኪ ማለት ድዩ? ኖ፣ ኤደን ኣይትፈልጥኒ ኢኺ። ኣነ ከምኡ ዓይነት ሰብ ኣይኮንኩን። ምስ ሰብ እንድሕር ቀሪበ ቀሪበ እየ፣ ሕብእብእ ኣይፈቱን እየ። እቲ ሕቶ ዳ ንምንታይ ኣልዒልክዮ? ብዛዕባ ሓደ ርእሲ ክንዘራረብ ስለ ዝደለኹስ ከይተሓባባእና ክንዕልል ደልየ። መሓዙት ከለኻ ከይተሓባባእና ነዕልል ዝብል ሰብ እኮ ንባዕሉ ዝሓብኦ ነገራት ስለ ዘለዎ ጥራይ እዩ። ሶሪ ኤደን፣ ከምኡ እንድሕር ተሰሚዓትኪ ይስሕባ እምበር ኣነ ከምኡ ኣይሓሰብኳን። ተተሰሚዓ ሕጂ ከምዚ ክጠቕመኒ ከምዚ ክብለሉ ገለ ዘይኮነ እቲ ፍቕርን እቲ ፍሉይ ነገር ናይ ምግባር ድሌት ንእሽተይ ኮንካ ምሻሎ ሰብ ደይገበሮ ክትገብር ሰብ ደይፈተኖ ገለገለ ፍሉይ ነገር ፈቱ እየ ካብ ቀደም እየ ስጋብ ሕጂ። So ብኸምኣ እታ ሙዚቃ ተማሂረያ እምበር ንከምዚ ክጠቕመኒ እዩ ወይ ክሰርሓሉ እየ ኢለ ኣይኮንኩን። ክገርመካ ካብ ድምራቕ ሙዚቃ ወላ ሓንቲ ሒዘያም ኣይፈልጥን እየ ትራምፔት ኣይተጠቐምኩላን። ብጣዕሚ ቢዚ እየ ነይረ ወላ ሓንቲ። ግን ጽቡቕ ተመክሮ እዩ። ትምህርትን ትምህርቲ እዩ። ኤኒ ታይም ሕጂ ፕራክቲስ ገይረ ክምለሳ ክእል እየ። ስለዚ ከሲበ እየ ብጣዕሚ ምምሃረይ ሙዚቃ ብጣዕሚ ዘሐጉሰኒ። ዝገርም ማለት በዚ ሕጂ እዋን ንሪኦ ኩሉ ነገር ቀሊል ኮይኑ ኣብ ዩቲዩብ ትሪኦም ንዕዉታት ዝበሃሉ ሰባት ዘሕልፍዎ ፃዕሪ ኣብ ንእስነቶም ውሑዳት እዮም። ሕጂ ክስእለኪ ፀኒሐ እንዳዕለልክንሲ ወላ ኣነ ከም ሓፍተይ ይፍለጥክሲ እቲ ትኸፍልዮ ዋጋ ክንድኡ ሲ ኣይርድአንን ነይሩ ማለት እዩ። እዚ ሕጂ ከዓ ዓቢኻ ክትሪኦ ኖ ቀሊል ኣይኮን። ከምዚ ኣብቲ ዝዓበየ ዓለማት እቶም ቀዳማይ ቦታ ሒዞም ትሪኦም ሰባት ልክዕ እዚ ናትኪ ዓቐን ወይ ከዓ ፃዕሪ ትግሃት ዝነበሮም ሰባት እዮም። እሞ ሓንቲ ብልፅትን ትግህትን ህፃን ከም ዝነበርኪ እዩ ንዓይ ዝርድአኒ ዘሎ። ሓፍተይ ብምዃንኪ ከዓ ይሕጎስ። ናበይ ክኣቱ ደልየ ክመልሰኪ፣ ዕላልኪ ነዊሕ እዩ ናትኪ፣ ማሲ ቀሊል ተመክሮ ኣይኮነን። ብውሑድ ሲ ኣነ ጥራይ ካብ ዝዝክሮ ሲ ናይ 18ታት ዓመታት እዩ ኖ፣ ካብኡ ኣይሕለፍ ከማነይ። ነዊሕ እዩ ግን ንኩሉ ክንትንክፎ። እተን መሓዙት እስከ ነምፃእ። እተን መሓዙት እውን ዓብዪ ሽምን ዝናን ዘትረፋ ካብተን ተኸታተልቲ እያ። ፍረ ሰውራ ከዓ ሓንቲ ካብቶም ኣብኡ ተሳተፍክን ሽም ዘትረፍክን ኢኺ። ናይ ተን መሓዙት ጦብላሕታ እስከ ነዕልል። ዘይከኣል ኮይኑ እምበር ብሓንሳእ ተንብገስ ምሓሸና ነይሩ። ኤኒወይ፣ ክሳብ ቀልጢፈ ደሰላልጠልኪ ነንነብስና እንዳኣጸናናዕና ክንጸንሕ ኢና። ከመይ ነንነብስና ዮሴፍ? ካልእ እንታይ ክንገብር ንኽእል ዲና? ቴሌፎን ትድውለለይ። ያ፣ ቴሌፎን ክድውለልኪ እየ። ዮሴፍ፣ በጃኻ መዓልቲ መዓልቲ ክትድውለለይ ኣለካ፣ ክናፍቐካ እየ። ኦኬ። ያ፣ በቲ ቴሌፎን ምድዋል ግን እንድዒ ንድሽ እዩ ዘዳናፍቐካ። ድምፅኻ እንዳሰማዕኹ ምድፍናቕ ሓሸኒ። ድምፅኻ እንዳሰማዕኹ ስእልኻ ኣብ ልበይ ገይረ ሕቑፍ ከብላ። ንዓይ ከም ዝሓቖፍኩ ኮይኑ ክስምዓኪ። ያ። እዋ፣ መሓዙት ጽብቕቲ ስራሕ እያ፣ ኦፍ ኮርስ። እሳ እውን ካልኣይቲ እግሪ እግሪ ኳና ተሰርሐት እያ። ኩሎም ዳርጋ እቲ መብዛሕትኡ ሰብ ኣብ ኳና ዝነበረ ኢና፣ ውሑዳት እዮም ተወሲኾምና ኢና ሰሪሕና። ስለዚ ንዓይ ቁሩብ ተመክሮ ሒዘ እየ ኣብቲ ቅድሚኡ ዝሰራሕኩ። ወይኒ፣ ጓል ሰለሙን ድራር፣ ሰለሙን ድራር ኣብ ኳና እየ፣ ምስ ወይኒ ኣብ ቤት ትምህርቲ እንዳ ማርያም ኢና ንፋለጥ። ምስ ሰለሙን ድራር ግን ኣብ መሓዙት እየ ዝፈልጦ። በዛ ኣጋጣሚ እዚ ኣዝየ ዘኽብሮ ኣቦይ ሰለሙን ድራር። ካብቶም በቃ ምሻሎ ኣስመራ ምስ ከድካ ምስ ተመለስካ ክትረኽቦም ትደሊ። ትምነይ ሰባት ክንከስሮም ዘይደሊ ማሲ ክሳራ እዩ እንድሕር ንዕኦም ከሲርናዮም። ናይ ብሓቂ ብጣዕሚ ዘድንቖ ንሰለሙን ድራር ዝተላለኹላ ስራሕ እያ ክብለካ ኢለ እየ። ሰለሙን ድራር ኣብኣ ጸሓፋይን ዳይሬክተርን ስለ ዝነበረ ምስ ወዲ ፈራዳይ ጎኒ ጎኒ፣ ወዲ ፈራዳይ ግን ኦሬዲ ኣብ ኳና ዳይሬክተርና ስለ ዝነበረ ፈልጦ እየ። ስለዚ ንሰለሙን ድራር ከሲበ ኣብታ ስራሕ ብዓቢኡ መጀመርያ ማለት እዩ። ካልእ ከዓ ኦፍ ኮርስ እቲ ሞያይ የዕብየዮ። ንኻልእ ዓይነት ስራሕታት ኣጋጣሚታት ብዙሕ ማሲ ነቲ ሽምናስ መሊሱ ደፊእዎ ንክስታይ ስራሕ ስራሕ እዩ ዘምፃልካ። ብዝተፈላለየ ስራሕ ከዓ ዓብዪ ዕድል ረኺበ ኣነ ማለት እዩ። ናይ ኣድቨርታይዝመንት ናይ ዝተፈላለየ ነገር ትገብር፣ ወላ ኣብቲ ደርፊ ሕጂ ምሻለካ ድሕር ኣክቲቭ ኮንካ ኣብቲ ትሰርሕ ተሪእካ ይፅውዑኻ። ምርኢታት ምስ ዘይዓቕመይ ደረፍቲ ክሰርሕ ጀሚረ። ኣዚ ኣነ ገና ጀማሪት ገለመለ ከለኹስ ዓበይቲ ደረፍቲ ይፅውዑኒ ምሳና ስርሒ ገለ እንዳበሉ። እቲ በቲ ሓደ ሞያ ምዕባይካ ነቲ ሓደ ሞያ ከዓ ሓፍ የብለልካ ማለት እዩ። ካብ ሰበይ ነፊዐ ኣይኮንኩን ወይ ገለ ኣይኮንኩን፣ ግን እቲ ስራሕ ስራሕ ፈጥረለይ ነይሩ ማለት እዩ። ናይ ስራሕ ዕድል ፈጥረለይ ነይሩ። ክንደይ ካባይ ዝበልፃ ተዋሳእትን ደረፍትን ከለዋ ግን እቲ ስለ ዝርእዩኻ ኣብቲ ሓደ ስራሕ ሰሪሕካ ነቲ ካልእ ስራሕ ከዓ ይፅውዑኻ ማለት እዩ። ዓቢ ተራ ኣለዋ መሓዙት እውን ብግደኣ ኣብ ህይወተይ። ከመይ ትዝክርየን እተን ካራክተር ማለት ሲ ኣብተን መሓዙት ኣነ ከም ዝዝክሮ ንስኺ ወይኒ ካብቶም ዝነበሩ ዝወፃእኩም ባህሪ እዩ ነይሩኩም። መንእሰያት እወ፣ መንእሰያት። እስከ ንዘክሮ፣ እስከ እቲ ግዜ እስከ ንዘክሮ። መለኪና ገይረን ንፍቕሪ ክፍንቅላ ዝደልያ ኸኣ ኣይሰኣናን እየን። የናስ ካብ ኢደይ ከደ ማለት ድማ ፍጹም ዘበት። ክሳብ ኣኽር ክጣፍኣሉ እየ። ንየኒ ካብ ሃኒ ክምንጥልኦ ዝሓስባ ግን እምባሂቖን ጥራየን ክተርፋ እምበር ፍጹም የለን፣ የለን፣ የለን። በቃ ሃና ኮይነ እየ ዝሰርሕ መስለኒ። ሃና ከምዚ ቁርብተይ ውዒቲ ዓይነት ኮይና ትሰርሕ። I think ታንታን ንታንታንሲ ገዲፋስ ምስ ካልእ ሰብ ክትከይድ፣ ንወፃኢ ንክትከይድ ገለመለ ምስ ናይ ወፃኢ ወዲ ክትከይድ ትደሊ፣ ምስ መሓዛኣ ከይደን ካብ ገዛ ጠፍኣ። ኣሸጋሪት እያ ነይራ እታ ሃና ኣብቲ ስራሕ። ያ ብጣዕሚ ፋን እያ ነይራ እታ ስራሕ ብጣዕሚ። ናትኩም ምህላው ለውጢ ገይርላ እዩ ነታ ከም ነታ ገለ ቀመም ሂብዋ እዩ ነታ ስራሕ እያ። ታንታን እውን ሽዑ ኣብ ተኸታታሊ ዝመፀ ድዩ ካብቶም ኣዚና ንፈትዎን ነድንቆን። ታንታን ከዓ እወ ሽዑ ተሓዊስና ሓቅኻ። ኣብ ኳና ለካ ኣይነበረን እዩ፣ ኳና ታንታን ኣይነበረን። ተኸታታሊ ሽዑ ዝመፀ። ኣብ ኣመት እዋ። ያ ናይ ብሓቂ ዝገርም ዝገርም እዩ። ኣብኡ ጦብላሕታታት ክህልወኪ ይኽእል እዩ፣ ግን ኣየሸግረክን እየ። ደድሕሪ እዚ ናብ ኩሉ ናብ ዝተዋህለለ ዕላል ናይ ፍረ ሰውራ ክንኣቱ፣ ሙሉእ ሲዲ ናብ ምስራሕ ገፅኪ እውን ኬድኪ ኢኺ። እቲ ክትዕልልኒ ዝፀናሕኪ እታ በላሕ ወይ ከዓ እታ ዘይትፀዓድ ዘይትደክም ራእይ ዘለዋ ፍረ ሰውራ ኣብ ኩሉ እንዳተዓወተት ነቲ ዓበይቲ ሕልምታት እንዳተግበረት ሲዲ ምስራሕ እውን ቀሊል ኣይኮነን ነው። ሲዲ ኣብቲ ግዜና ክትሓስቦ ሲ ከቢድ እዩ ብጣዕሚ። እዚታት ከመይ ሓሲብክዮ እስከ ንገርኒ፣ ከመይ ኢልኪ ኢኺ ሲዲ ክትሓልሚ ጀሚርኪ ገለ? እዋ ማለት እቲ ኣብቲ ሞያ ቀሊል ግዜ ገበርኩን ምሻሎ ካብ ንእሽተኻ ስለ ዝመፃኻ ከምዚ ማስ ሕጂ ናተይ ክገብር ትብለሉ ግዜ ኮይኑ ተሰሚዐኒ ንዓይ። ሕጂ ግን እቲ ክብደት ናይቲ ስራሕ ኣብ ቦትኡ ማለት እዩ። ከምቲ ዝበልካዮ ኣዝዩ ከቢድ ካሴት ምስራሕ፣ ሽዑ ሲዲ ምስራሕ ሲ ዋ ብጣዕሚ እዩ ከቢድ ብኩሉ ዓይኒ ማለት እዩ። ሓደ ዝኣምነካ ሰብ ትደሊ፣ ኣሚኑ ንዓኻ ግጥሚ ዜማ ክህበካ ሓደ፣ ወላ ሙዚቃ ምሻሎ ብብዙሕ ብኩሉ ነገር ፈታኒ እዩ። ሓቂ ዘረባ ፈታኒ እዩ። እሱ ከዓ ናይ ባዕሉ ርእሱ ዝኸኣለ ተሽሙ ኣለዎ፣ ክብደት ኣለዎ። ግን ድሌት ተሎ እንታይ ዘይከኣል ክገብሮ እየ እንተልካ። ስለዚ ብዙሕ ንዕኡ መስዋእቲ ከፊለሉ እየ ነቲ ሲዲ ናይ ምስራሕ። በይነይ ኣይኮንኩን ሰሪሐዮ፣ ግድን ተሓጊዘ እየ ብጣዕሚ። በዚ ኣጋጣሚ ሻባ ኣርኣያ ብጣዕሚ ከመስግኖ ዝደሊ። ሕጂ ጋዜጠኛ ናይ ዓረብ ኮይኑ ኣሎ። ሻብ ብጣዕሚ ንፉዕ፣ I don't know ንምንታይ ኣይፅሕፍን ኣሎ እንድዒ ይፈልጥኒ። ብጣዕሚ ንፉዕ ፀሓፋይ እዩ፣ ንፉዕ ገጣማይ፣ ንፉዕ ዘያማይ ሻብ ኣርኣያ። ኪሮስ፣ ሰለሙን ድራር፣ ብዙሓት ሰባት ኣብ ካሴተይ ሓጊዞም እዮም። ሙዚቀኛታት በዓል ሰሌ ጊታር፣ ኣሮን ሳጢር ሳክስፎን፣ መሓመድ ቤዝ፣ ኤፍሬም ኪቦርድ ሓጊዙኒ ነይሩ። ማለተይ ዋላ ገንዘብካ ከፊልካ ክተስርሕ፣ ቅጫ ሓወይ ክኣምኑኻ ቀሊል ኣይኮነን። ዓበይቲ እዚኦም ዝጠቐስኩልካ ሲ እቶም ዝዓበዩ ቶፕ ሙዚቀኛታት እዮም። ንዓ ስርሓለይ ክትብሎ ኣሚኑ ምሳኻ ክሰርሕ ቀሊል ኣይኮነን። ስለዚ ኣምላኽ ይመስገን ንዓይ ሽዑ ግዜስ ሓገዝ እዩ። ወላ ማስ ሕራይ ኢሎም ፍቓደኛታት ኮይኖም ስለ ዝሰርሑ በዚ ኣጋጣሚ እዚ የመስግኖም እየ። ቀሊል ኣይኮነን። ኣብ መጀመርያ ሰብ ኣሚኑካ ምሳኻ ክሰርሕ ክብድ ይብል እዩ ቁርብተይ። ናይ ብሓቂ ሓቅኺ ኢኺ። ግን ዘይጠቐስኩም ሰባት እውን ኣለዉ ብዙሓት ምሻሉ ብዙሕ ሰብ እዩ ንዓይ ሓጊዝኒ ግን ከየንውሓልካ። ራሔና። ሃሎ ሓባይብና፣ ጽቡቅ ክትህልው ተስፋ ይገብር። መእተውየይ ምኽንያት ክልተ ነገር እዩ። ሓደ ናይ ሓጎስ እዩ። እቲ ተሓጎስኩ ከዓኒ ናይ ኤርምያስ ዝወሰድኩሞ ባዕልኹም ተበግሶ ንኤርምያስ ክሕገዝ ኣለዎ ምስ በልኩም፣ ንሕና ከዓኒ እቲ ጎፋውንድ ጌርናልኩም ማለት እዩ። ናቱ እየ ክሕብረኩም። ቁጽሪ ክልተ፣ ብዶላር መሲልኩም ብኮሮና፣ ብኮሮና መሲልኩም ብዶላር ከምዚ ዓይነት ናይ ሓበሬታ ጌጋ ኣሎ። ብኮሮና እዩ ዘሎ እቲ ጎፋውንድ ወፂኡ። ስለዚ 10 ዶላር ክንደይ ኮሮና እዩ ኢልኩም ቸክ ጌርኩም ብዶላር ካብ ኣካውንትኩም ክትወስዱ እያ፣ ብኮሮና ከዓ ትኸፍልዎ ማለት እዩ። ናይ ሓበሬታ ጌጋ እዩ። 100 ዶላር ክኸፍል እንድሕር ደልየ 100 ዶላር 1000 ኮሮና ማለት እዩ። 10 ዶላር ተደልየ 100 ኮሮና ማለት እዩ። 50 ፓውንድ ክኸፍል ተደልየ 500 ኮሮና ማለት እዩ። ነዚ ቸክ እንዳገበርና ክንጥቀመሉ ንኽእል ኢና ማለት እዩ። ካልኣይ፣ ኣጋጣሚ ምስቶም ኣዕሩኽትና ተራኺብና ጸኒሕና። እዚ ብተናጸል ተነጽሎ ጌርካ ቴሌፎን ንኤርምያስ ምድዋል ብዙሕ ጽቡቕ ኣይኮነን። ዓሰርተ ናይ ብዙሕ ሰብ ቴሌፎን እንዳተቐበለ፣ ጽቡቕ ክኸውን ስለ ዘይክእል በዚ ጎፋውንድ መንገዲ ጌርና ኣለና። ነዚ ጎፋውንድ ኣብኡ ክትከፍሉ እቲ ዝሓሸ እዩ ማለት እዩ። ብድሕሪኡ እቶም ስነ ጥበባውያን ስለ ዘለና ናብኡ፣ ንኤርምያስ ከዓኒ በጋባብ ክበጽሐሉ ዝኽእል መንገዲ ፈጢርና ነዚ ጎፋውንድ ጌርና ኣለና ማለት እዩ። ካልኣይ፣ ኣብ እስራኤል ይኹን ወይ ከዓ ኣብ ስዊዘርላንድ እንድሕር ክትህብዎ ትደልዩ ኮንኩም ምስቲ ናይቲ ኩነታት ናይ ዓድኹም ናይ ኣካውንት ጸገም ዘለኩም ሰባት ከዓኒ ንዓና ተረኺብኩምና ብኣና መንገዲ ወይ ካልኦት ብድሕሪ ዘለዉ ስነ ጥበባውያን ኣለዉ። በዚ መንገዲ ነቲ ክስታይ ክንፈትሖ ንኽእል ኢና ማለት እየ። ስለዚ ብጣዕሚ እየ ተሓጒሰ፣ ይቐንየለይ። ኩሉ ሻዕ እዚ ስነ ጥበባዊ ይኹን ኩሉ እቲ ህዝቢ ጸገም ኣብ ዘጓንፎ እቲ ህዝቢ እዩ ዝሕግዞ። ኩሉ ሻዕ ናትና ደገፍቲ ኢኹም። ናይ ዝሓለፉ ናይ ብዙሓት ጎፋውንድ ዝተፈላለዩ ሲቪል ይኹኑ ስነ ጥበባውያን ይኹኑ ትገብሩልና ሓገዝ ብጣዕሚ እየ ዘመስግነኩም። ነዘን ዝበልኩኹም ጥራይ ብጥርኑፍ መንገዲ ክግበር ሓበሬታታት ነቲ ኣብ ጥቓኹም ዘለዉ ሰብ ከዓኒ ሃቡልና። ሓንቲ እታ ኮሮና እያ፣ ብዶላር፣ ብፓውንድ፣ ብኢሮ፣ ብኮሮና እንዳቐየርኩም ክትከፍልዋ እያ። ካልኣይ ከዓኒ እዚ ብዘይ ጥርኑፍ መንገዲ ዝኸይድ ዘሎ ብጎፋውንድ ክኸውን። ሳልሳይ እቲ ንኤርምያስ ደዊልካ ሓደ ገለ ብግሩፕ ናብዚ ጎፋውንድ ተኣትዩ ዝሓሸ ይርድአኩም እዩ። ንኤርምያስ ክንደይ ሰብ እንዳደወለስ ክንድዚ ክንእትወልካ ሂምቦል ኪድ ከምዚ ጽቡቕ ኣይመጽእን እዩ። ብጎፋውንድ ጌርና ዝተወደበ ክኸውን ምእንታን። ሶ የቐንየልና ሓባይብና። ከምቲ ኩሉ ሻዕ ዝምነየልኩም ጅባኹም ይበርክት፣ ኣካውንትኹም ይሰስን፣ ከምኡውን ጥዕና ይምነየልኩም። ሓውኹም ያሲን ዑመር ዓሊ ኣብ ዘለኹሞ ሰላምን ጥዕናን ይምነየልኩም። የቐንየለይ። ዘይምህላው ክደይ ዝወፀኒ ብሰላም ኣይግድን ኢለ እንዴ ዓለም ትቐይመላ። ብዘይ ምግናን ማለት እዩ፣ ዳርጋ ሰዓት በኺዩ ሽዑ፣ ሰዓት በኺዩ። ስብሒ የብሉን ኣብ ነብሱ። ኤርሚለ ከምዚ ዕሙቕ ዝበለ ኮሜድያን እዩ። ኤርሚለ ብጣዕሚ እዩ ክሕገዝ ዘለዎ። ናትና ቲፎዞ እዮም ንዓና ደዕቢና። ንኤርሚለ ቅኑዕ ክትብሎ ብጣዕሚ እዩ። ኣጻብዕቲ ቆራዕራ ሓወየ ሽዑ። ኤርሚለ ሲምቦል ኢለ ጥራይ ክዓጽዋ ዝኽእል። ናይ ብሓቂ ኸኣ ጅግና ኣርቲስት እዩ፣ ክሕገዝ ዘለዎ። ከምዚ ብዙሓት ደፍረየ ስቲል ኣብ ጉዕዞ ደሎ እዩ እሞ ንሓግዞ፣ በቃ ንሓግዞ። ዋላ ሓደ ደጋፊ የብሉን። ኢምፔሮ ክውዕል ኣነ ኤርሚለ ፈጺሙ ኣይወሓጠለይን እዩ። ጥዑይ ርእሲ እዩ ዘለዎ። በቃ ኤርምያስ ብግሪክ ቋንቋ፣ ሰሓቕ ማለት ከይኮን ምናልባት ክንሓተላ ኢና። ራሔና። ማይነ። ሓፍተይ፣ እንታይ ክብል ደልየ፣ እንታይ እየ ክስእል ጸኒሐ ኣነ ሎማዓንቲ ሲ፣ ዓቢ ትምህርቲ እየ ኣብዚ ኮፍ ኢለ ዝመሃር ዘለኹ። ነቲ ምሽ ሕጂ ዓቢ ሕለም ናብ ዓቢ ነገር ክትበጽሕ ገለ ዝብሉ ነገራት ሕጂ ተደጋጋሚ ትሰምዖም ነገራት ሲ ከምኡ ምንባርኪ እዩ ንዓይ ሕጂ ዝገርመኒ ነው። ኣብ ሓደስ ደው ኣይበልክን። መብዛሕትኡ ግዜ ኣብ ስነ ጥበብ እንድሕር ርኢኺ ኣብ ዝኾነ ዓለም ዋላ ኣብ ዓድና ሓደ ነገር ሽም ተረኺብካስ ምሻሎ ናብ ካልእ ብዙሕ ኣይኮነን ምጽዓር ዘድልዮ እቲ ሰብ ኣብቲ ዘለዎ ጥራይ ዝኸይድ። ናትኪ ግን በዚ ሙዚቃ ተማሂርኪ፣ በዚ ሲዲ ክትገብሪ ጀሚርኪ፣ በዚ እቲ ድራማታትን እቲ ፊልምታትን ከተዕብዮ ጀሚርኪ። ሶ ኣዝዩ ሓላሚት ምንባርኪ እየ ዝርደአኒ ዘሎ። ብጣዕሚ እየ ሓላሚት። ስጋብ ሕጂ ሕልሚ እኳ ጠጠው ኣይበለን። ብጣዕሚ ማለተይ፣ ያ፣ እወ፣ ብጣዕሚ ከምኡ እየ። ያ፣ ክገብር ይደሊ እየ። ግድን ብስነ ጥበብ ጥራሕ ዘይኮነስ ዝኾነ ነገር ስቕ ምባል ኣይፈቱን እየ። ዋላ ንከምዚ ንረብሓ ንገለ ኣይኮንኩን። ተረዲኻኒ? ግን በቃ ክዓቢ ገለ ነገር ቻለንጅ ምግባር ይፈቱ እየ መስለኒ። ስቕ ኢለ ክነብር፣ ክበልዕ፣ ክሰቲ፣ ክድቅስ፣ ክትስእ ብዙሕ ኣይፈቱን እየ። ሕሩይ መምህርና ናይ ሙዚቃ እንታይ ይብለና ነይሩ መሲልካ? እስኪ ተመነዩ፣ እስኪ ሕለሙ። ሕልምስ ይብለና፣ ኣይርስዖን እየ መምህር ሕሩይ። ወላ ሓንቲ ዋጋ ኣይክፈሎን እዩ። ንዓይን ሚልዮን ባርያን ብፍላይ ኩሉ ግዜ ከም ዝብለካ ውዒት ስለ ዝነበርኩ ኣብ መማህራን ጥምቲ ገለ እየ ነይረ። ሚልዮን ባርያ ደራፋይ ትዝክሮ ትኾንካ? ሚልዮን ባርያ ዝበሃል ነይሩ፣ ወዲ ትምህርተይ ነይሩ። ከም ኣብነት እዩ ክዛረብ ከሎ፣ ናይ ኣወዳት ክዛረብ ተኾይኑ ብሚልዮን፣ ናይ ኣዋልድ ክዛረብ ተኾይኑ ብኣይ። ሶራ ሚልዮን፣ እስከ ሕለሙ፣ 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 ሕለሙ። ጊታር እንድሕር ደኣ ከም ሳንታና ክትኮኑ ትደልዩ ኮንኩም፣ ናይ ሙዚቃ መምህር ስለ ዝነበረ። ኣሚን፣ ከም የማነ ክትኮኑ እንድሕር ትደልዩ ኮንኩም ጊታር፣ ከም ሳንታና ክኸውን ኢልኩም ተመንይዎ። ፍሪ እኳ እዩ፣ ኣይትኸፍሉሉን ኢኹም፣ ናጻ እዩ። ተገዲሽኩም ንእሽተይ ስእልኩም ኣይትሕሰቡ። ዓቢ ሃብታማት ክትኮኑ እንድሕር ትደልዩ ኮንኩም፣ ቢልዮነር ክኸውን ኢልኩም ሕሰቡ። ምሻሎ? ሕጂ ኣብ ተፈጥሮ ክኸውን ይኽእል እንዲ፣ ኣብቲ ርእሲኡ ግን መምህር ሕሩይ ከምኣ ብለና ስለ ዝነበረ፣ ቁሩብ ኣብ ሳውንድ ማትኒ እያ መስለኒ። ናይ ብሓቂ ይገርም እዩ እዚ ትብልዮ ዘለኺ። ሕጂ ኣብዚ ግዜ እዚ ብተደጋጋሚ ዓለም እዚ ሶሻል ሜድያ ምስ መጸ እዚ ሞቲቬሽን ስፒች ዝብልዎ ምሽ ኣሎ። በቃ ናይ ብሓቂ ሞቲቬሽናል ስፒከር ክኸውን ዝግብኦ መምህር እዩ ተትርኢ። በቃ ብጣዕሚ ብዙሕ ነገር ኣስኒቕና እዩ ሽዑ። ኣነ ከዓ ብፍላይ እንድዒ ሕዞ ድየ ነይረ ኮይነ እቲ ዝብለና ዝነበረ ብጣዕሚ ዋጋ ኣይክፈሎን እዩ። ካልኣይ ሓቁ እዩ ከዓ ምሽ ኣሎ። እንታይ ኢኻ እሞ ክትኸስር? ተመነይ፣ ተመነኻዮ ፍርቂ ተረኺብካ እውን እኮ ቀሊል ኣይኮነን። ድለይ ትረክብ ኢኻ ከዓ። ኣምላኽ ትደልዮ ነገር ኣይከልኣካን ኣብ ዓለም። እንታይ ፍልልይ ግን ርኤ ኣነ ብዙሕ ሰብ ከም ዝበልክዮ ሕልሚ ዋጋ የኽፍል እዩ ኣብዛ ዓለም። ማለትሲ ናጻ ድራር የለን ይብልዎ ምሽ ኣሎ። ናጻ ሕልሚ የለን፣ ዋጋ ትኸፍለሉ ኢኻ። ናትኪ ብቕዓት ግን ክርእዮ ጸኒሐ ናብቲ ናትኪ ክመጽእ ኣነ ንባዕለይ ሲ ካብቶም ዝፈልጡኺ ካብዚ ኩሉ ትዕልየስ ምሳኺ ዝነበርኩ ሰብ እየ። ግን ክንድኡ ኣይትትንትኖን ኢኻ ከምዚ ሕጂ ዓሚቕካ ዝርደአካ ከምዚ ሕጂ እስኺ ተሕልፍዮ ዝነበርኪ ዋጋታት ክትዕልልኒ ከለኺ ዝርደአኒ ምስዚ ናይ ሕጂ ግዜ እየ። እስከ ካብዚ ውፅእ ኢልና ክንዕልል። እዚ ግዜ እዚ ተትህልው ፍረ ሰውራ እዚ ኩሉ ክንዕልል ዝፀናሕናስ ሕጂ ተዝኸውን እዚ ዩትዩብ እዚ ፌስቡክ እዚ ኩሉ እንተሎስ እንታይ ምተጠቀምኩሉ ነርኪ ኢለ እየ ክሓስብ ፀኒሐ። እስከ ከመይ ምተጠቀምኩሉ ነርኪ ካብቲ ክንዕልል ዝፀናሕና? ሽዑ ከለና ግዜ ከምዚ ሕጂ ነይሩ እንተዝኸውን? ያ፣ እስኽስ ንእሽተይ ሕጂ እዚ ዕድላት ዩትዩብ ዶ ንብሎ ዘለና ኩሉ ቀሊሉሉ ኩሉ እንተዝህሉ፣ እዋ፣ ተትመፂ ነርኪ። እዋ፣ እንድዒ ርግፀኛ እየ እኳ ኣይብለካን እየ፣ ግን ምተዋጋእኹ። እዚ ሕጂ እሞ ከምኡ እኮ እየ ዝብለኪ ዘለኹ። ሎሚ ሲ ነቲ ሕልምኻ ጋህዲ ትገብረሉ ዓለም ሲ እቲ ፃዕሪ ሃልዩ ኮይኑ ግን መዓት መንገድታት ስለ ዘሎ እዩ። ካብቲ ናይ ሽዑ ግዜስ ይቐልል እዩ። እንታይ ኢልክኒ ፍረ ሓፍተይ? ካብቲ ናይ ሽዑ ግዜስ ሕጂ ይቐልል ኢኻ ትብለኒ? ማለት ሲ ንሕልምኻ ትተግብረሎም መንገድታት ሲ ብዙሕ ኣሎ ማለት እየ። ሕጂ ማለት ሲ ንባዕሉ በዚ ክትከድዮ ዝፀናሕኪ ክትዕልልኒ ዝፀናሕኪ እዚ ኩሉ መንገድታት ሲ ክንደይ ነገር ምገበርኪ ነርኪ ማለት እዩ። ብዚ ሕጂ ዘሎ ዕድላት ተፈጢሩ ዘሎ። እወ፣ ምገበርኩ ነይረ። ግን ሕጂ እውን ክትገብር ትኽእል ኢኻ። ማለተይ ግዜ፣ ዕድመ ገለ ክውስነና የብሉን ድልየት እንተለና። ኦፍ ኮርስ ኣብቲ ከምቲ ዝበልካዮ ልክዕ ኣለኻ። ኣብቲ ንሕና ዝነበርናዮ ግዜ ከምዚ ዓይነት ኣክሰስ ኣይነበረን። ናይ ኩሉ ናይ ሜድያታት ናይ ገለ ናይ ገለ። ሕጂ ሞር እዩ ክስታይ ኮይኑ። ሽዑ ተዝነብረና ሞር ምተጠቀምናሉ ብጣዕሚ ማለት እዩ። ተጠቀምኩሉ ኣነ ብውልቀይ እውን። ሕጂ እውን ግን ክንጥቀመሉ ብጣዕሚ ንኽእል ኢና። ድሕሪ ደኣ ንምንታይ ድየ ምፅእ ንዓኺ ከም ካራክተር እኮ እዩ። እቲ ናትኪ ምሻሉ ናይ ሕጂ ናይቲ ሽዑ ግዜ ፃዕሪ ዋጋ ትኸፍልዮ ነበርኪ፣ ሕጂ እሱታት ዋጋታት ፃዕርታት ብብዙሕ ክተተግብረሎም ትኽእል መንገድታት ስለ ዘለዎ እየ ነታ ፍረ ሰውራ ህፃን ንሕጂ ምፅያስ ካብ ሕጂ ተወሊዳሲ ወላ 15 ዓመት እየ ክሓስብ ፀኒሐ። ኣይ ኖ፣ ብዙሕ ነገር ምተፈጥረ ነይሩ መስለኒ። ያ፣ ዋላ ኣነ ከምኡ እየ ዝግምት። ናበይ ክኣቱ፣ ካብተን ሲድታትኪ ዝሰርሑ ሰባት ዓንተወይ ንኩሎም ኣመስጊንና ኣድኒቕናዮም ኢና ዘኪርናዮም። እንታይ ደልየ ግን ነታ ዕድል ትብል እስከ ንዘክራ። ሃመር ዓንተወይ ካብኡ ሓንቲ ዘኪርናያ፣ ነታ ዕድል ትብል ኣብታ ሴዴ ናታ እስከ ነዕልል እስከ ንኩለን እንዳገበርና ክትጠምረልና ምእንታን። ተስሚ ተስሚ ተቆይዓል መዓር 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 ወለል ከም ሸዊት መስሎ ሲስይ እታ ማርያም እታ ማርያም ኣጽሊላ ንዕርቂ። ዕድል ዕድል ንሓዳር ዕድል እዩ ዕድል። ዕድል ዕድል ንኹሉ ዕድል እዩ ዕድል። እወ፣ ዕድል፣ ግጥሚ ሰለሙን ድራር እዩ ገይርዎ። ዜማ ከዓ ሸሃብ ኣርኣያ እዩ ገይርለይ። እሳ ከዓኒ፣ ባይ ዘ ወይ ምልእቲ ሲዲ እየ ሰሪሐ። ብምልእታ እታ ሲዲ እየ ሰሪሐ ነይረ፣ ግን እቲ ሰብ ክዝርግሓ ዝግብኦ ኣይዘርግሓን። እታ ሲዲ ብግቡእ ኣይተዘርግሐትን። እታ ብዙሕ ማለተይስ ዝደኸምኩላ ስለ ዝኾነ ቁሩብ ኣይተሐጉሰንን እያ ዘይምዝርግሓ እታ ሲዲ። ኣነ ከዓ ሽዑ ግዜ ከምዚ ዝበልካዮ እቲ ዓቕምታት፣ እቲ ኩነታት፣ እቲ ከምዚ ሕጂ እዚ ቴክኖሎጂታት ገለገለ ስለ ዘየለ ብዙሕ ነገር ክትዓጻጸፍ ኣይከኣልኩን ባዕለይ ማለት እዩ። እቲ ዝወሰዳ ሰብ ኣይዘርግሓን እምበር፣ 10 ደርፊ ወይ 10፣ 11 ደርፊ እየን ነይረን። ምልእቲ ሲዲ እየ ሰሪሐ። ኣይተዘርግሐትን፣ ኣብ እዝኒ ሰብ ብግቡእ ኣይበጽሐትን። ስቕ ኢልካ ምሻሎ ቀዲሑ ንሰባት ንመሓዝቱ ገለ ሂብዎ መስለኒ፣ ገለገለ በቃ ብኸምኡ እያ ተጣፊኣ እታ ሲዲ ናተይ ማለት እዩ። ካብአን ግን እዚአን ክልተ ደርፊ ብክሊፕ ስለ ዝገበርኩወን ወፂአን፣ ሃመርን እዛ ዕድል ማለት እዩ። ዕድል፣ ኣሌክሳንደር ኣብዚ ቅሩብ ግዜ ዝተጎድአ ሓውና። እወ፣ ኣሌኮ። ኣሌክሳንደር ሳዕሳዓይ መሓዛይ ነይሩ። ሕጂ፣ ኣሌክስ በረኸት ሽሙ ከዓ ዓርኩ ነይርዎ መሳርሕቱ ኣብ ኣስመራ። ኣሌክስን በረኸትን እዮም ዝተፈላለየ ደርፊስ ቪድዮ ክሊፕ ይገብሩ ነይሮም ሽዑ ኣብ ኣስመራ ማለት እዮም ክልቲኦም። ሕጂ ንሕና ከዓ መሓዙት ኢና ነርና ብጣዕሚ። ምስ ኣሌክ፣ ምስ በረኸት ማለት እዩ። ሕጂ፣ ክሊፐይ ሃመር እንዳሰራሕኩዋ ብጣዕሚ እዮም ሓጊዞም ንክልቲኦም ኣብቲ ብዙሕ ነገራት። ብዝኾነ ንዚኣ ከዓስ ክሊፕ ክንገብራ፣ ሕጅስ ሓንቲ ደርፊ ካብ ካሴት ከም ዝነበረኒ ስለ ዝፈልጡ ሓንቲ ደርፊ ሃብና ኢሎምኒ፣ ዕድል ሂበዮም ማለት እዩ ንዕኦም። እታ ዕድል ትብል ደርፊ ንሳ ሂበዮም። በዛ ኣጋጣሚ ኣሌክ ሓወይ ኣምላኽ ነብሱ ምሓሮ። ነብሱ ይምሓሮ። ኣብ ንኡስ ዕድሚኡ ምስ ኣዝዩ ጥዑም ሰብ። ብጣዕሚ፣ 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 I don't know፣ መግለፂ የብሉን። እስካብ ሕጂ ኣይወዳእናን እቲ ቁስሊ ናይ ኣሌክ። ክዛረበሉ እውን ብዙሕ ኣይክእልን እየ። ብዝኾነ፣ በዓል ኣሌክ ወሲዶም፣ ኣሌክን በረኸትን ምስቲ ካልእ ሰሌክሽን ገይሮም ቪድዮ ኣነ ሰሪሐያ፣ ንሶም እዮም ኩሉ ኣቢሎሞ፣ ንዕኦም እያ ምስ ካልእ ደርፊ ሓዊሶም ዘርጊሖማ ማለት እዩ። ዕድል። ያ፣ ኣዝያ ኣነ እንታይ ዘድንቐን መሲልኪ፣ ዋላ ክሳብ ሕጂ፣ ክንድኡ ፕሎት ዓይነት ኣይትረክብን ኢኻ። ዕድል፣ ሃመር ርኢኺ፣ ዋላ እቲ ሽም ነቲ ወዲ ትገልጽዮ ዓይነት ኔጌቲቭ ኣይኮነን። እቲ ኣብኡ ዘሎ ግጥሚ፣ እቲ ሜሎዲ ደስ ዝብል እዩ፣ ናይ ዕድልን ናይ ሃመርን። ሶ ከምቲ ዓንተወይ ዘዕለልክዎ መእተዊ ዓብዪ ጦብላሕታ ኣለዎ። ንቕድሚት 10 ዓመት ተመሊስካ ክትዝክረን ከለኻ ንባዕሉ እቲ ቪድዮ ክሊፕ ከማን ናይ መጨረሻ ብናተይ መለክዒ መቃይሮ ዝገበረ እዩ። ኣካዳድና፣ ናትኪ ኣወፃፅኣ፣ እቶም ተዋስኦ፣ ኣንግላት ንባዕሉ እቲ ሲነማቶግራፊ ዘሎ እቲ ዳይሬክቲንግ ብጣዕሚ ኣዝዩ ዝስሕበካ ማለት እዩ። እታ ሲዲ ከምቲ ዘዕለልክያ ካብዘን ሲዲታት ባዕልኺ ዲኺ መጀመርታ መዊልክያ ዋላ ብምወላ ኢኺ ሰሪሕክያ? ከመይ ከመይ ነይሩ? እወ፣ ኖ፣ ኖ፣ ባዕለይ መዊለያ። ባዕልኺ ኢኺ ፕሮዲስ ባዕለይ ኩሉ ወፃኢታተይ ባዕለይ እየ ዝገብሮ ነይረ። ትገርም ሰብ። ሙዚቀኛታት፣ ናይ ኩሉ ስቱዲዮ፣ ኩሉ፣ ኩሉ ወፃኢታተይ። ማለት ንገሊኦም ጸኒሕካ ትኸፍሎም ምሽ ኣለካ። ኦፍ ኮርስ ኮምታት ኣሎ፣ ግን መዋሊ ዝበሃል ኣይነበረንን። ባዕልኺ ኢኺ ብሙሉእ ኣውፂኺ ሽዑ ባዕለይ። ሸጥክያ ኢኺ? ዳርጋ ሸይጠያ እዩ ዝበሃል፣ እወ። ያ። ግን ንምንታይ ከምኡ ኢለኪ? ግን ሸይጠያ ማለት ንምንታይ ዳርጋ ኢለካ መሲልካ? በዚ ኣጋጣሚ ብዙሕ እዮም ዝሃስዩኻ፣ ብፍላይ ኣብ ኣስመራ ከለኻ። ያ። እዚ ኣብ ኩሎም ኣይኮኑን፣ ክንደይ ጥዑማት ሰባት ኣለዉ። ግን እቲ ናተይ ዝወሰዳ ሰብ ሽሙ ብዘየገድስ ማለት እዩ፣ እታ ሲዲ ዝወሰደ ዝገዝኣ ሰብ፣ ርሑቕ ስለ ዝኾንካ ኣብ ኤርትራ ክተረኻኽበሎም ከቢድ እዩ። እወ። ተረዲኻኒ? ንዓይ ብዓቕመይ ብዙሕ ነገር ኢና ኣውፂእናላ። ብዓቕመይሲ ንዓይሲ ብዙሕ ወፂዋ እታ ስራሕ፣ እታ ሲዲ ብምልእታ ማለት እዩ። ግን እቲ ገንዘብ ከምቲ ዝሰማማዕኻዮ ኣይከፍሉኻን እዮም። ካብ ኤርትራ ደዊልካ ክትዛረብዎ ጥራይ ንባዕሉስ ቀሊል ኣይኮነን። ተረዲኻኒ? ብዝኾነ፣ ቁሩብ ዘየድሊ ነገራት ነቲ ስነ ጥበባዊ ዝሃስዮ ምሽ ኣለካ ነገራት ኣጋጢምኒ ነይሩ። እታ ካሴተይ እሱ ተሃሲኻ ብገንዘብ ከይኣኽለካ ከዓ እንደገና እውን ኣይተዘርግሐትን። ተረዲኻኒ? ሕጂ ንምንታይ ከምዚ ከማርር ገለ ኢለ ኣይኮንኩን ዘልዕሎ ዘለኹ፣ ግን ጽቡቕ ኣይኮነን። እቲ ንዓና ኣብቲ ስራሕ ዘቃንፈና ዕንቅፋታት ሲ ጽቡቕ ኣይኮነን። ከምኡ ከዓ ኣይግባእን እዩ ንማንም። ንስነ ጥበባዊ ጥራሕ ዘይኮነ ዝኾነ ሰብ ስርሑ እንድሕር ሰሪሑስ ናይቲ ዝተሰማማዕኻዮ ነገር ክትከልኦ የብልካን። ሕጂ ብኸምኡ እየ ዳርጋ ሸይጠያ ዝበልኩኻ፣ እቲ ዝተሰማማዕናሉ ገንዘብ እውን ብግቡእ ኣብ ኢደይ ዳርጋ ኣይበጽሕን። ዝተረፈ ገንዘብ ይበዝሕ ካብቲ ዝተቐበልክዎ ገንዘብ። እንታይ ድየ ተገሪመ ከምኡ ኢለ ሓቲተካ፣ ኣብቲ ግዜ እቲ ኣብ ዕስራታት ዝነበርኩሉ ዕድመታት እዩ፣ ኣብቲ ናይ ዕስራታት መጀመርታ ኣብኡታት ዝነበርኪ፣ እዚ ኩሉ ክንዕልለሉ ዝጸናሕና ስራሕኪ ባዕልኺ ናብዚ በጺሕኪ፣ ካብታ ህፃን ፍረ ሰውራሲ ናብታ ዝጎበዘት ፍረ ሰውራሲ ናይ ገዛእ ርእሳ ሲዲ መዊላ። እሞ ኣነ ከዓ ዝኩሮ እየ፣ ሲዲ ክትምውል ቀሊል ነገር ኣይኮነን። ብገንዘብካ ብጉልበትካ ገጠምቲ ክትረክብ፣ ዘየምቲ ክትረክብ፣ ሙዚቀኛታት፣ ስቱድዮ፣ እዚታት እስኪ ከመይ ክትገልጽዮ? ምክንያቱ ነዚ ናይ ሕጂ ሰብ ዘሎ ምእንታን እቲ ጻዕሪ ክርድኦ ክሳብ ክንደይ ዋጋ ይኽፈል። እስኪ ከመይ ክትዝክርዮ፣ ከመይ ክትገልጽዮ? እነሆ ብስራት ነንበብቲ መጽሓፍ፣ ሓዳሽ ናይ ትግርኛ መጽሓፍ፣ ወጽዓ እታ ህጻን። ኣብ ሓቀኛ ዛንታ ዝተመርኮሰት መሃሪትን ኣዘናግዒትን መጽሓፍ፣ ወጽዓ እታ ህጻን። ኣብ ንኡስ ዕድሚኣ ምስ ከቢድ ፈተነ ህይወት ዝገጠመት ህጻን ሲናይ ተኽለማርያም፣ ሕንቅል ሕንቅሊተይ ህይወት መንእሰይ ፍስሃን ነዊሕ ዓመታት ዝወሰደ ዘይተፈትሐ ግድል መሳጢ ብዝኾነ ኣገባብ ተወቂሩ ክኢላታት ኣሳቲፉን ኣብ መጽሓፍ ወጽዓ እታ ህጻን ተጻሒፉ። ፍቕሪ ንጽህኒ ክስዕሮ፣ ስስዐ ብዕልና ክርታዕ፣ ስደትን መከርኡን ህይወት ምስ ከቢድ ፈተንኡን ኣብ ዓወት ንምብጻሕ ዝሓለፈ ጻዕርን እትሕብር ሓዳስ መጽሓፍ ወጽዓ እታ ህጻን ድሮ ተዘርጊሓ ኣላ። ዝተፈላለየ ጉዕዞ ደቂ ሰባት ኣብዛ መጽሓፍ ክትረኽብዎ እዮም። በቲ ቅድሚ ሕጂ ዝተፈላለየ መሃሪ ጽሑፋት ኣብ ጋዜጣ ብምምራቕ እንፈልጦ ንመጽሓፍ ተመርዓውኒ እባ፣ ዛንታ ሄለንን ካልኦትን ዝደረሰ ጸጋብርሃን ጎይትኦም ተጻሒፋ ኣብ ሃገረ ሸወደን ተሓቲማ ተዘርጊሓ ኣላ። ኣብ ሓቀኛ ዛንታ ዝተመርኮሰ መጽሓፍ ወጽዓ እታ ህጻን ከም ህያብ ሓድሽ ዓመትን በዓል ልደትን ነዛ መጽሓፍ ወነንትን ኣስተማቐርትን ናብ ካልኦት ከም ህያብ ክትካፍልዋ ነዛ መጽሓፍ ንውናን በዚ ዝስዕብ ኣድራሻ ተወከሱና። ኣብ ሓቀኛ ዛንታ ዝተመርኮሰት መጽሓፍ ወጽዓ እታ ህጻን እንሆ ተዘርጊሓ ኣላ። እወ፣ ብጣዕሚ ከቢድ እዩ ሓቂ ዘረባ። ማለተይ ብዓብዩ እቲ ክኣምኑኻ፣ ተረዲእካ? ያ። ሰብ ክኣምነካ። ካልኣይ ካሴት ተዝኸውን ደሓን እዩ፣ ምሻሉ? ያ። ወይ ቅድሚኡ ሓደ ደርፊ ናይ ባዕልኻ ነይርካ እንተኾይኑ። ዋላ ሽሕ ግዜ ኣነ ኣብኡ ይዕበ፣ ኣብ ስነ ጥበብ፣ ኣብቲ ሰርክል ያ። ይንበር ደኣ እምበረይ። ግን ብዙሕ ሰብ ትግህ ኢሉ ምሳኻ ክሰርሕ ከቢድ እዩ። ዋላ ንዕኦም ሓቆም እዮም ማለት ኣይፈልጡኻን እዮም ብግቡእ። ያ። ኣይኣምኑልካን እዮም ካብ ልቦም። ያ። ሕጂ ክተእምኖም ቀሊል ኣይኮነን። ሓደ ማለት እዩ ንሱ። ካልኣይ፣ እቲ ገንዘብካ ኦፍ ኮርስ፣ ምክንያቱ ከቢድ እዩ ብጣዕሚ። ማለተይስ ብዙሕ ክቡር ኣይከውንን ይኸውን ንኻልእ ሰብ። ንዓይ ግን ከምቲ ዝበልካዮ ነቲ ኣንእሽተይ ፍረ ሰውራ ግን መላይን እዩ ንዓይ ሰልዲ ሽዑ። It's a lot of money ምሽ ኣለካ። So ዋላ እቲ ሰልዲ ቀሊል ኣይኮነን። ብጣዕሚ ብፍላይ ሽዑ ምሻለካስ ብዙሕ፣ ብጣዕሚ ብዙሕ። ላኖ ቀሊል ኣይኮነን። ክንደይ ሰባት ኢኻ ተሳተፍ፣ ነቶም ሰባት ግቡኦም ንኩሉ ሰብ ክትከፍሎ ኢኻ። ኩሉ ከፊልካ እዩ ማለት ብናፃ ዳርጋ ሓደ ክልተ ሕግዙኻ እንድዮም፣ ግን ብዘይ ወላ ሓደ ነገርካ ኣይኮነን። እቲ ሓገዝ ይጎድሉልካ ካብቲ ነቶም ካልኦት ዓበይቲ ደረፍቲ ቻርጅ ዝገብርዎም ክንድኦም ኣይገብሩልካን እምበር ግድን ኩሉ ሰብሲ ቤተሰብ ኣለዎ። ንሶም ከዓ ስርሖም እያ ሞይኦም እያ፣ ግድን ክትከፍሎም ኣለካ። ስለዚ ብቁጠባ ከቢድ እዩ፣ ብቲ ሞያ ክኣምኑልካን ዘይኣምኑልካን ከቢድ እዩ። ስቱድዮ ንባዕሉ ኣሚኑ ሕራይ ኣብ ስቱድዮ ስራሕ ክብለካስ ቀሊል ኣይኮነን። ናይ ብሓቂ እያ፣ ናይ ብሓቂ ዝገርም እዩ። ቀሊል ዝበሃል ነገር የለን። ብጣዕሚ። ስነ ጥበብ ሲ ኣይኮነን ባዕልኺ እስኺ መሪሕ ኮንክሲ ዋላ እስኺ ተሳታፋይ ኮንካ ኣብቲ ስራሕ ሲ ከቢድ እዩ፣ ኩሉ ነገር ከቢድ። ቀሊል ኣይኮነን። ወግን ኣምላኽ ይመስገን ከዓ ምሻሉ ኣነ ንኣምላኽ ከስታይ ክገብሮ ኣይደልን እየ። ኣምላኽ ይመስገን ከዓ ኣብቲ ዝፈተንክዎ ነገራት ግን ኣምላኽ ኣይገደፈንን። ብሓይሊ ኣምላኽ እየ እምበር ካብ ሰበይ ነፊዐ ወይ ገለ ኣይኮንኩን። ተረዲእኒ። ትሕትና። መወዳእታ እስኻ ትፍትን እግዚኣብሔር ይፍጽም ስለ ዝኾነ በዛ ኣጋጣሚ ኣምላኽ ይመስገን፣ ፈጣሪ ይመስገን። ጻዕሪ ናትኪ እውን ኣብ ቦትኡ ማለት እዩ። ጻዕራም ኢኺ፣ ኣይትጸዓድን ኢኺ፣ ኣይትደኽመን ኢኺ፣ ሓላሚት ኢኺ። ከማንሲ ናብ ከምኡ ካታጎሪ ክእትዎ ይደልኒ ወዲ ተባዕታይ ጓል ኣንስተይቲ ግን ከቢድ እዩ። ጓል ኣንስተይቲ ኮንካ እውን ኣብ ከምኡ ዓይነት ንኩሉ ብጣዕሚ ክትሰርሖ ስለ ዝፈልጦ ኣነ ኣብኡ ስለ ዝነበርኩ እቲ ናትካ ሓይሊ እዩ ማለት ነቲ ጥበብ ሲ ተጋዲልኩሉ ኢኺ ሓቢብቲ፣ ርድአኒ ኣሎ ንዓይ ስለ ዝፈልጠኪ ከዓ ማለት እየ። ናበይ ክኣቱ ደልየ እስከ ንኩሉ ቢልና ክንዕልል ድሕሪ ነዊሕ ስለ ተዕልልኒ ዘለኺ ከም ድምፃዊት ንሄለን መለስ ከም ተድንቕያ ናትኪ ሞዴል ምዃና ነጊርክና። ኣብ ድራማ ዓለም ኣብ ተዋስኦ ዓለም ከ ንመን ኢኺ ተድንቕ እስከ ንገርኒ፣ ንመን ኢኺ ትፈትዊ? እዋይ ቅጫ ተባእሰኒ ኢኻ መስለኒ። ኖ ኖ ኣይበኣስ፣ ኩላትና ከምኡ ነናትና ኣለና ምሽ ሓቂ? ኣይ ኖ። ነናቱ ኣለዎ። ካብ ናይ ዓድና ምሽ? ካብ ናትና እዋ። ናይ ዓድና ኢና ንዕልል እኮ። ሓራይ እዋይ እዚኣስ ብዙሓት እዮም ሓቂ ዘረባ። ተዋስኦ ብዙሕ ባይ ዘ ወይ ደርፊ ከማን ብዙሓት እንዲዮም፣ ግን ከም ሄለን ስቲል ስለ ዝፈትዋ እየ ጠቒሰያ ማለት እዩ። ተዋሳእቲ ደሓነይ ተዋሳእቲ ከዓኒ ኣምላኽ ነብሳ ምሓራ ወይናረግ። ቤኪ ብጣዕሚ ኢኺ ትፈትውያ ነርኪ። ብጣዕሚ ኢና ንፋትዋ ነርና፣ ናይ ብሓቂ እየ ዝፈትዋ። ዕድል ረኺብኪ ነርኪ ዶ ምስኣ ክትሰርሒ? እወ መሓዙት ሰሪሕና እንዲና። መሓዙት እኮ ቤኪ ኮይና ብወይ መሓዙት እንድያ ሰሪሓ። ብትኽክል እያ፣ ብትኽክል እያ፣ ዘኪርክኒ እያ። ሓንሳብ ሰሪሕና ብጣዕሚ ጽቡቕ ዝኾነ ተሽሙ ከማን ነርና፣ ርክብ ነርና። ብጣዕሚ እየ ዘድንቓ፣ ብጣዕሚ እየ ዝፈትዋ። ናይ ብሓቂ ናይ ብሓቂ anyway ከሲርናያ ኢና ወይኒቻ። ካብ ደቂ ተባዕትዮ ከ ንመን ኢኺ ተድንቒ? ካብ ደቂ ተባዕትዮ ተዋሳእቲ? ንደቂ ተባዕትዮ ዋይ ደሓን እዚኣስ ክነጥራ ዋላ። ንጥራ። ተሰኪፍኪ እኮ ኢኺ ምስ ኩሎም፣ ኩሎም ስለ ዝፈትዉኺ። ከይባስ ከይባስ ንኩሎም ብዙሓት እየ ዝፈትዎም፣ ኣወዳቶም ኣዋልዶም ብዙሓት እዮም። ወይኒ ዘለዓልክዋ ከማን ስለ ዘየላ እየ ሕጂ እምበር ኣለዉ ዋላ ብዙሓት ኣዋልድ ዋላ ኣወዳት ማለት እዩ። ኩሎም መሳርሕትና ብፍላይ ሽዑ ግዜ ዝነበሩ ብዙሓት ኣለዉ ዘድንቖም። ንዓኻ ከዓ ከየንውሓልካ ግዜ። ፀገም የለን። ንዓይ ዳ ዕላልኪ ዜማ ተሓዊስካሉ እኮ ደርፊ እኮ እዩ ዝናትኪ ፍረ ሓፍተ። ናይ ብሓቂ እምበር ኣዝዩ ንክመሃር ዝደሊ ሰብ መርኣያ ክትኮኒ ትኽእሊ ኢኺ። ኣብ ጥበብ ዘይኮነሲ ኣብ ህይወት ወዲ ሰብ ከመይ ኢልካ ነቲ ትደልዮ ሕልሚ ምብፃሕሲ ኣዝዩ ዝገርም እዩ። ሓባይብና ምስዛ ፅብቕትን ምልክዕትን ንፍዕትን ሓፍትና ፍረ ሰውራ ክንምለስ ኢና። ናብ ዝኾነ ከይተብሉ ማይ ሰቲና ክንመፀኩም ኢና። All right, thank you.